ከይድብረኪ። ኣለኻ። ዋ፣ እንታይ እሞ ከምዚ ኢለ፣ ዋ፣ ተኾንካ ኣካይድካ ንስኻ ዘይተረዳእካ ለምኒ ክርደአለይ። እንታይ ክርደልክ ደለኺ? እንታይ እየ ክርደልክ ደለኺ እባ? ኣይ። ሩሲ ሩሲ ናገርክስ ገዛ ጮይኑ፣ ግዛዕ ጮይኑ ሲሉ። እንታይ ማ ገብር? ክዳን ኣበላሽኻ፣ ኣንሶላ ተጓላሽ የለኽ፣ ንእሽተይ ትሓሲድኽ ዋላ ባዕልኻ፣ ሃመይ ድኺ? ስለ ለይትሓጽዮ ድዩ ለይትሓልየለይ ኣለኺ ላዩ ብስሩ? ከዚ ናብ ልበይ ዶ ክናገር ትገብሪ ኣለኺ? እስኺ ስለ ለይትሓጽቢ ብቻ ድዩ? ሓቂ ክለ ነገሩ ታሞ መመኽነይታ ኢድኪ ትገብር ኣለኺ፣ ገዛ ሃም ደስታና ኣይለዓለልና ኣለይ። እስኺ ስለ ለይትሓጽቢ ዝኸበርታ ድዩ? ኣነ ብደካማ ጎኒ ኢኻ ግን ትጎድኣኒ። እንታይ ኢለ ልጎደኪ ደካማ ጎኒ? ባዕለይ ኮምፎርት ልኣክል ባዕለይ ክሓጽብ። ትሓጽብዎ፣ ትሓጽቢ፣ ትሓጽቢ። ከመይ ኢለ ክሓጽብ ኢለ ለይሕጸኒ? እንዳ ኣይፈልጥ። እንዳን ካብ ትቕይር ኣለኻ ማርያምን። ግዛዕ ልበሃል ተጌርክሲ። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም፣ ያው ሀመኒኹም ቤተሰብ፣ ንሕና ዳሕና ኢና። ያው በብዘለኹሞ ሰላምኩም ብዝሕ ዝሕ ይበለልና ፋሚሊ። ሎማዓንቲ ሓድሽ ቪድዮ ሒዘልኩም መፅእ እኒኹ። ያው ልብሌን ፕራንክ ገብራ ደዊለላ እኒኹ። ያው ብዙ ኣጋጣሚ ዝለ ሎማዓንቲ ዕለት 7 ያው ቫለንታይን ደይ እዩ። ዝሮ ዝሮ ናይ ፍቑራት መዓልቲ እዩ እኒኦ። ያው ደገ ንወፅእ ግዛዕ ኢለ እየ ክድውለላ ፋሚሊ ልብሌን ገዛ እያ እኒኣ። ኣብኡ እናሃለኹ ለጠስም ግዛዕ እንድያ ገይራ እኒኣ ምስ ድራር ጾም ካሎ ፋሚሊ። ብቻ ግን ሎማዓንቲ ደገ ንውፃእ ግዛዕ ክዳንኪ ለቀያየርኪ ግዛዕ ኢለ እየ ፕራንክ ገብራ ፋሚሊ ሓስዮ እኒኹ። ዝሮ ግን ብጣዕሚ እየ ክድብራ እዩ። ዝኾነ ለይኾኑ ነገራት ለስ ይብለኒ ንእሽተይ ሕሱስ ይብለ ከዋግዓ እየ እስካብ ትናደደካ ብቻ ሓሪፍ ቪድዮ ገይረ እየ ሰሪሐ እኒኹ ፋሚሊ። ዝሮ ዝሮ ግን እስካብ መጨረሻ ተኸታተልዎ ኢኹም። እዚ ቪድዮ ላይክ ኢልኩም ለጀምሮ፣ ሰብስክራይብ ለይውሓድ። ያው እስካብ መጨረሻ እዚ ቪድዮ ምሳና ጽንሑ ኢኹም ፋሚሊ። ፋሚሊ ዝሮ ሎማዓንቲ እስቲ ልብሌን እየ ቃዛ ክገብራ እየ። ዝሮ ዝሮ ግን ናዛ ኮንዲሽን ላይ ከይትቕየሙኒ ኢኹም። ዝሮ ላይክ ኢልኩም ጀምሮ ኢኹም። እንታይ ይጽንሑ ኢኹም እዚ ቪድዮ ፋሚሊ። ኣማን። ሌኒ። እኒኻ። ሰላም። ተስፋ ከይድብረካ። ኣይ፣ ረይደ። ኣነ ታማ ከምዚ ኢልኺ? ታማ ከምዚ። ክዳነይ ትቕይር ኣለኺ? ቀይርካ ዲኻ ጥንክን ዒልካኒ? ለመን ክደኸለለይ? ዋይ፣ ኣታ ማኒ በስመ ኣብ። ክቕይር ጽናሕ ኢለካ ክትሓጻጸብ ኢለካስ ንዕ ችግር የብሉ ኢልካኒ። እሞ ኣነ እኮ ዝቐየርኩ እኮ ይመስል እንታይ ጠስሚ እኮ ጌርክኒ ከይበለለይ? ክሕጸብ ኢለካ ጽንሒ በልካኒ፣ ስዊት ክንዕል ኢልካኒ። ቸኩላ ኣነ እሞ ተሓጸብክዮ እኮ ይመስል። እሞ ይሕጸብ ኢለ፣ ክሕጸብ ኢለካ ታማ ንዕል በልካኒ ባዕልኻ። ዋይ፣ ዋው። ብሌኔስ ትቕልድ ኣለኺ። ኖ፣ ኖ፣ ኣማነይ፣ ኖ፣ ኖ፣ እንታይ ድመሲልኒ? ስኢልካ ላብ ዝኾነ ቦታ ጽኒሓ ንመጽእ መሲልኒ። ካብኡ ከይደ ሎማዓንቲ እንታይ ድዩ መዓልቱ ብስሩ? እንታይ? ቀዳም፣ ቀዳም። ኣረ ብስሩ ዕለቱ? ዕለት 7። ኣይ፣ እታይ ምስኪን ደይ መሃይም ኢና እኒና። 7 ማለት ጠፊእና እዩ። ናብ መን ከ ተገሊጽክና? ዋይ፣ የፈለጥኩ እዩ፣ ማርያም የፈለጥኩ እዩ። ሃይዲ መዓልቱ። ሎማዓንቲ ቫለንታይን እዩ፣ ደገ ንወፅእ ሓስዮ። ኣነ ከምዚ ክዳን ቀያይርስ ሃሚልካ ከምዚ ኢልክ ትወፅእ ትሓስብ። ማማ፣ ንዓንተይ ፈልጥ እየ፣ ምነገርካ እንዲ ብስልኪ። እንታይ ኢለ ክነግረኪ ማለት እዩ? ኣነ ከይደ ትፈልጢ። ሃሚለ ፈልጥ ኣነ። ክሕፅብ ክቀያይር ኢለካ ላ። ሃሚል ዝጠፈክ እዚ። ታሞኒ ሙታይ ፈሊጥ ኣነ ፈለጥኩ ወይ። ማእስ ከነኽሮ ነይርና ኢና ኮይና። ቅድሚ ሕዚ ነኽሮ ነይርና። ኣታ ሓፍተይ እታ ኮይና ኢና ለይነኽሮ፣ ዋላ ህዝቢ እውን ጅምር እንታይ ሃም ዝበሃል ጽዋ። ወይ ነገረኒ ዲኣን መሃሚ ልፈልጥ እየ ፈለጥኩ ወይ። ኣታ መሃይም ዲየ ኩሉ ሻዕ ክወግዐካ ኣነ። እንታይ እዩ ትነግረኒ ደትለ? ከምዚ ኢልካ ህዝስ ኧረ ብማርያም ገዛ ትሕፍርና ኣለኺ፣ የገድድስ ደገ ከምዚ ኢልካ ኣይትዘሪ። ኣረ ኣማነይ፣ እምሽ ድየ ክሪ። እንታይ ክትቕይሪ? ክዳንስ ቀየርክ፣ ካመይ ክትብል ማለት እዩ? ጨጉሪ ኢለ። ኣታ እዛ ቆልዓ ኸ መፅያትና፣ ሃሚል ክትሕፀቢ ጨጉርኺ? ኣታ ማለት እዩ፣ ማይ እንዲ ኣለጎ። ሚሊ ማርያምን መን እዩ ኢላ እዩ ዝሕግዘኒ ደይ? መሕሰቢት ጎዲላ ድያ? ኖ፣ ኖ፣ ክቕይር ተሓፂኡ ክመፅእ እንድሕር ደገ ንምንታይ ከምዚ ኢልኪ ትወፂ ብሱር ሲጀመር ከ ለይትርዲ ንምንታይ? ዋ ጠስሚ ትገብሪ ንሸይ ይርደኪ ድየ? ጠስሚ ኣይፈትዮ ዳና። ድራር ጾም ኮይና ጋማኒ ሎማዓንቲ ክሕፀው እሞ በቃ ወዳ ምስ እዚ ጾም ኣርባዓ እኮ ኢላ ትለማይ። ይኹን እየ ተታሞቲ እንዲያና። እሞ ኣነ ማታ ክገብር እሺ። ና ሎማዓንቲ እየ ዝገብር ኣይፈልጥ እየ፣ እንታይ እሺ ትለኺ? እሺ። ሓደ ስምዕንማ፣ ዘውዝንያ ካብ ትገብርዮ ትማሊ ኢኺ ጌርክዮ። ተረዳኺ እንዲኺ? ንእሽተይ ትሕሲድኻ፣ ሩሲ ሩሲ ናገርክስ ገዛ ጮይኑ፣ ግዛዕ ጮይኑ ሲሉ። እንታይ ማ ገብር? ክዳን ኣበላሽኻ፣ ኣንሶላ ተጓላሽ የለኽ፣ ንእሽተይ ትሕሲድኻ ዋላ ባዕልኻ፣ ሃመይ ድኺ? ስለ ለይትሓጽዮ ድዩ ለይትሓልየለይ ኣለኺ ላዩ ብስሩ? ከዚ ናብ ልበይ ዶ ክናገር ትገብሪ ኣለኺ? እስኺ ስለ ለይትሓጽቢ ብቻ ድዩ? ሓቂ ክለ ነገሩ ታሞ መመኽነይታ ኢድኪ ትገብር ኣለኺ፣ ገዛ ሃም ደስታና ኣይለዓለልና ኣለይ። ሓደ ኣታ እሞ እሺ፣ ዋ፣ ግዴታ እዩ እኮ ተስሚ ክገብር ኣነ። ናብ ምጋርኪ ይኾነ ልምንታይ ከ ለይትርድኢ ሲልኪ ዶ ክትገብሪ? እስካ ህዚ ጌርኪ እኮ ይኾነ እሞ ታማ ገብር ካብ ሶኒ ልድሓር እኮ ይገብር ኣለኹ። ስታይልኪ ክትገብሪ ካብ ብሕዝባይ ልምንታይ ሲ ለይርደእኪ ንእሽተይ? ተረዲእልኪ ወዲ ሱቕ ኢለ። ኣይድብረኪ ድዩ? ሎማዓንቲ ክዳን ቀያይረ ንወፂእ ኢና ግዛዕ ኢለስ ምስ ጠስምኺ። ናይ ሎማዓንቲ ኣነ ቫለንታይን ደይ ይመስለኒ። ይቅርታ ማርያምን የፈለጥኩይ። ካብ ክዳን ተሓፃፂለ ክመፅእ ኢለካ ችግር የብሉ። ኢለ ኢልካ እንታይ ማ ገብር ኣነ? ኣነ እኮ ቀረባ ኢና መሲልኒ ኢልካ ናብ ዝኾነ ቦታ ዋላ እሞ ናብ ዝኾነ ከምዚ ኢልካ ድዩ ልውፃእ ኮይኑ? ጠስሚ እንደ ገይረ እኒኹ። ምስ ሓፀፅኩ ክዳን ይቕይር። ኧረ እዚ ርእስኺ ዘስርሕ እዩ ሃም ዝበሃል የለን። እሺ፣ ኣማነ ይቅርታ እሞ ተጸበይ እንዴ ኸዚ እንታይ ክገብር እየ ኣይጽበይ፣ እንታይ ኢለ ምስ ተናደድኩ ልጽበኻ? እሞ ምስ መን ማ ትወጽእ ከምዚ ኢልካ? ምስ ናብ ደስታ ይወጽእ ታትኪ። ገዛና ንኸድ፣ ንስኻ ለ ኮፍ ትብላ ወይ ኢለ። ኣይ። ከምዚ ኢልካ እሞ ላበይ ማ ክትወጽእ በይንኻ? ታትኪ። ቫለንታይን ደይ እንዲ ኸትለኻ? ኦ፣ ክወጽእ እየ፣ በቃ ምስ ደግነኹ። ድሮ ሃምዚ ክትደሊ እንዲ ስኽ ዘውዚ ተተሓስ ጸኒሕኽማ። ትኸድ ነይርክ፣ ተዘጋጅኺ ክትጸንሕ ነይርክ። ኣቲ ንእሽተይ ትሓስቢ ዲኺ? ጠስሚ ትገብሪ። ኣብ ገዛ ስቕ ኢልና ንሓልፎ ኣለና፣ ከይኣክል ሰይድብረኪ ድዩ? ተሕፍረኒ ኣለኻ። ዋ፣ እንታይ እሞ ከምዚ ኢለ፣ ዋ፣ ተኾንካ ኣካይድካ ስኻ ዘይትርዳእ፣ ካልእ መን ክርድኣለይ? እንታይ ክርደልኪ ደለኺ? እንታይ እየ ክርደልኪ ደለኺ ባ? ኣይ፣ ኣታ ሓደ ኣብዚ ሰብ ኬሪ ሃሞይ ተላይ። እንታይ እሞ እየ ገብር? ኣነ እሺ፣ ቀስማ ይቅርታ። እንታይ ክገብረለይ ናኺ? ይቅርታ ቀቂም ክብልዕ እየ ተደለኻ። ጠስሚ ካልኣይ መዓልቲ ዝረኣይ ከምዚ ኢልካ ትጨቃጨቀኒ ኣለኻ። ታሞ ድዩ ጠስሚ ትኾ ከብድካ? ከይደ ይሕጸብ ወይ ገዛ እዩ፣ ታሞ ድዩ? ኣቲ ካብ ብሕዚ እስካብ ትጽበይ፣ ኣነስ ኢላ ከይጽበይ እስካብ ትተሓጻጸቢ። ነገርካኒ ደይ፣ ምነገርካኒ ደይ። ቫለንታይን ደይ እሞ ተሓጻጸቢ፣ ጨጉርኽስ ተሓጸቢ፣ ጠስሚ ንምንታይ ሃሞ ሲጀመር ሓደ ክነግረክማ። ሎማዓንቲ ብቻ ኮንኪ ሃምስ ትገብርኒ፣ ከይርደክለይ ወደ፣ ኩሉ ሻዕ ሃምስ ትገብርኒ፣ ኩሉ ሻዕ ጠስሚ ትገብሪ። ኣይትሓስቢ ዲኺ፣ እስኺ ስለለይ ትሓጽብዮ ዘን ሰላ። እስኺ ስለለይ ትሓጽቦ ዝኸበርታ ድዩ? ኣነ ብደካማ ጎኒ ኢኻ ግን ትጎድኣኒ። እንታይ ኢለ ልጎደኪ ደካማ ጎኒ? ባዕለይ ኮምፎርት ልኣክል ባዕለይ ክሓጽብ። ትሓጽብዎ፣ ትሓጽቢ፣ ትሓጽቢ። ከመይ ኢለ ክሓጽብ ኢለ ይሕጸኒ? እንዳ ኣይፈልጥ። እንዳን ካብ ትቕይረኒ ኣለኻ ማርያምን። ጠስሚ ግዛዕ ልበሃል ተጌርክሲ ናም ጨርቂ። እሺ ይገብሪ ኣማን፣ እሺ ይገብሪ፣ ችግር የብሉ። ኣይገብሪ። ማርያምን ኣይገብሪ፣ እሺ፣ እንድሕር ኣይትገብሪ ግዜ ኢልካኒ። ይኽታይ ክገብሮ ኣነ። ኣማን፣ እሺ፣ ይቅርታ እኮ ኢለካ፣ ልዕሊ ይቅርታ እንታይ እኒኦ? ወይ በስመ ኣብ፣ ኧረ መን ይኽርደሊ ኢለ ኣይከ፣ እሺ፣ እስኺ ይቅርታ። ትርድኢ፣ እስኺ ትጸብዪ ርእስኺ በቃ። እሺ፣ እንታይ ክገብር ኣነ ዋ? ስምዒ ደይ። ምን ነገርካኒ? ስምዕኒ ማ፣ ጓል ከተማ ዲኺ? ኣይትነቕሒ ዲኺ? ኣይትሓስቢ ዲኺ? እሺ፣ እንታይ እዩ እኒኦ ጥፍኣተይ? ከስ ተሓጽየለይ ምምጸይ ድዩ ኣማነይ? እንታይ ክትኾነ ሃምዚ ኢልኪ፣ እስኺ ዋላ ችግር የብሉ፣ ሕደግ እዮም ወል ደገሲ። ዋላ ኣብ ደገስ ሃምዚ ክንዝናኒ ኢልክስ ሃምዚ ኢልኪ ዲኺ ትኽደኒ? ሓሞይ ምልከት እንዲ ኣነ ዓሊ እንዲ ልገብር። ጠስሚ ልገበርኩ ክዳን ይገብር እምበይ ክንደይ እየ ክዳን ማኸበላሽ። ስፋል ሕጸቦ። እስኺ ትቕልድ ኣለኺ። ሲጀመር ሎማዓንቲ እየ ክሕጸቦ ትፈልጥ ኢኻ፣ ሎማዓንቲ ሃምሊ ሕጸቦ እንታይ ኢኻ ትጨቃጨቀኒ? ከዚ ክሕጸቦ እያ። ኣይትሕጸቢ፣ ሀዚ ታኽገርለይ። ዙረ ግን ናይ ናይ ኪና መጨረሻ ዙረ ኣብዚ ነውግዕ ኣለና ወዳ። ካብ ብሕዚ ይኾነ ሃምዚ ኢልክስ ሃምዚታት ለስ ከይትገሪ። ማለት? ከይትገሪ በቃ ዋታ ኣይፈልጥ። ኮይነ የጓል ኢዲ መኣዝ ማ ክገብሮ ጠስሚ። ኣይፈልጥ፣ ላይ ስሜት የለን። እሺ ይገብሪ በቃ ችግር የብሉ። እንድሕር ከይትገብሪ ኢልካኒ እኮ ይገብሪ ኣነ። ከይትገብሪ፣ ና መጨረሻ ኸይ። ከዚ ላይ ኣይፈልጥ፣ እንዳውም ከምዚ ኢልክ ትኸዲ ኢኻ ምሳይ ላብዚ። ኣነ ናብ ደገ ሻሂ ቡና ክንብል እየ መሰለኒ። ሲኢልካ ናብ ዝኾነ ክንከድ እዩ መሲልና ኣማኒ። መን ድውለልካ ኣላ ማለት እዩ? መን ክድውለልካ? ኣቲ ናይ ሎማዓንቲ ቫለንታይን ደይ እንዲኻ ኢልካኒ ኢኻ። እንታይ ድኻ ኮይንካ ሎማዓንቲ? እንታይ ድኻ ሓሲብካ? ዘባእትካ ጓል ኒኣትካ ድያ ኮይና? እዩ ለሎ። ኖ፣ ኖ፣ እንታይ ድዩ? ተሓጻጺ ክመጽእ ኢለካ። ጥፋትኪ ንምሽፋን ሲ ሃሞይ ኖ፣ ኖ፣ ተሓጻጺ ክመጽእ ኢለካ ከምኡ ኢልክን ኢልካ። ካብ ጠስሚ ከይትገብርካ እሞ ስምዕኒ፣ ከስ ከምዚ ኢልኩም ምሳይስ ትወጽኢ ክደገ። ኣብ ቅድሚ ህዝቢ ክትሓፍሪ እያ ሎማዓንቲ። ከምዚ ኢልኪ ክትወጽኢ። ኣነ እሞ ንወጽእ መስለኒ ኣማኒ፣ ይቅርታ፣ ይቅርታ እሞ ኢልካ። ዙረ ህዝቢ ምሳይ ትኸዲ ኢኺ ይፈልጥ። እሺ፣ ይቅርታ ኣማኒ፣ እሺ፣ ተሓጺበ ክመጽእ ገዛይ። ኣቲ ትኸዲ ናብ ዝኾነ ጽንሐኒ፣ ዝኾነ ላጠቐምካ ዋላ ኣማኒ። ተሓጺበስ ፈጢነ እየ ክመጽእ። ማርያምን ኣይድንጉ፣ ኣይድንጉ ካይ። ፍርቂ ሰዓት ሃበኒ ዋላ። ኣነ እኮ ወይለይ ማርያም መን ይርደኣኒ እዩ። ሃመይ ኢለ ካብ ብሕዚ ክጽበየኪ ኢልኪ ትሓስቢ? ጸጉረይ ምሕጻብ ብቻ እኮ እዩ። ሕጽብ ሕጽብ ኢለ ነብሰይ ሕጽብ ኢለ ክዳነይ ቀይረ ምምጻእ እኮ እዩ። ሃምዚ ኢልኪ ለይትኸዲ ኣይድንጉ ካይ ማርያም ምን ኣይድንጉ ካይ። ከምዚ ኢለ ሃመይ ኢለ ክኸድ? ኣነ እኮ ዳል ኮነ ንኸድ ገለ እኮ እዩ መሲልኒ እምበይ ቫለንታይን ደይ ምዃኑ የፈለጥኩ። ናሰብ ሰዓቲን ናሰብ ሰዓቲን ሃምዚ ኢለ ብምርኣይ ደገ ምንም ይኾነ ግን ላብ ቫለንታይን ደይ ለትሰምዕኒ ኣለኺ ኸደ? ከዚ ለትሰምዕኒ ኣለኺ። ሃምዚ ኢልክስ ምሳይ ትኸዲ ኢኺ ደገ። ሸሞኒ ይቅርታ ክዳነይ እኮ ቀይረ ክመጽእ ዋላ ዝኾነ መሸፈኒ ዋላ ክገብር ጨጉረይ። እንታይ ኮይንኪ ትገብርሉ? ደስ በሃሊ ክዳን ዲኺ? ኣማነይ ተረደለይ ባይላ። ኣንተ ይፈለጥኩ ቫለንታይን ደይ ምዃኑ። ኣነ እኮ ይርደልኪ ኣለኹ እኮ ብናይኺ ቦታ ኮይነ ተረዲእክኒ ዲኺ? እስኺ ኢኺ ናይ ምርዳእ ኣብይክኒ እምበይስ ተረዲእለኪ ኣለኹ። እዚ ክትብል ዲኻ ባተብተብ ኢልካ ጸዊዕካኒማ? ኣነ እኮ ማርያምን ደገ ንወጽእስ ይመሰለኒ ጥዕይቲ ጓል ነይሩ። መሲልክኒ። ሲጀመር እንታይ ኢኻ ማእኸል ሚላ ከምኡ ትብለኒ ኣለኻ እሞ? እንታይ ማእኸለኪ ደሊኻ? ኣብ ምንታይ ክለኪ ደሊኻ? ኣነ ገዛና እሺ ኮፍ ኢለ እኮ ነዋግዕ ገዛና። ገዛ ናገ ዋላ ንወጽእ ከስ ኣማኒ። ሃምዚ ኢልና እንታይ ንገብር? ምስ ሓለፈ ንኸድ ኢና። ኖ፣ ኖ፣ ኣነ እስኻ ምህላይና እንድዩ ዓብዪ ነገር። እስኺ ትቕልድ ኣለኺ ኢኻ። ዙራ ሃምዚ ኢልክስ ምሳይ ትኸዲ ኢኺ። ደገስ ትኸዲ ኢኺ። ኣዛ ሀዚ ካብኡ ዝናይ ስሜት ሀዚ የረዳእኽላ እየ። ላይ እየ ክተፅርፍኒ ክተርዲእኪ ድዩ? ሃምዚ ኢልኩም ምውጻእ ክለ ምውጻእ ክድብረኒ ለሲ ብዙ እዩ። ትኸዱ ደኣ ቅድሚ ሕዚ ሃምዚኣ ኢልክ ትወጽእ ዶ? ቅርተይ ደሞ ኢለካ። ና፣ ና፣ ሕዚ ላድስ ኣብ ቦታ ንዕነ ኣለክ ኣለኹ፣ ቅድሚ ሕዚ ሃምዚኣ ኢልክ ትኸዱ ዶ? ኣኸደይ። ታኸንኪ ለይትኸዲ ማለት እዩ። ኣይኮን፣ ዝኾነ ንቀሳቐስ ይመልስ ና፣ ና፣ መሲሉ ታኸንኪ ነይሩ። ለይትኸዲ ባ፣ እስኽስ ስለለይቀያየርክ ክዳን ይኾን ይደብየርኪ። ናይ ስሜት ትርድኢ ኢልኽ። ኖ፣ ኖ፣ ቫለንታይን ደይ ምዃኑ ሲጀመር ኣይፈለጥኩ እኮ ኢለካ። ማለት ኣኸ እሱ ዘለኻ። ሕደጊ፣ እሱ ሕደጊ። ላብ ዋላ ደገ፣ ላኸ ላብ ደገ መ ኖርማል ወፂአ ዶ እኒኦ ሃምዚ ኢለ ስኻብ ገዛ እየ። እሺ፣ ይቅርታ ለይለካ እኒኦ። ኣማኒ ቫለንታይን ደይ መሰለኒ። እምቢ ኣነስ ክዳን ይቀይረ ይቅርታ ክመፅእ ስሚ ነይረ እየ። ነገረለይ፣ ትሰምዕ እንድኸ ይኸዶ? ስሜት ዝስ ለይትርድዮ ንምንታይ? ኣበየኒ ድኒ እቲ ስሜት? ንምንታይ ላይ ሕማቕ ተብልኒ ትምክሪ? መዓልቲ ደኒ ኣማኒ? እሺ፣ ክሕፅቦ ለለ ኸዚ ረእዮ። ካብ ንጨቃጨቅ እስከ ከይደ ገዛ ይተሓፃፅየ መፃ ኳስ ረእዮ። ንምንታይ ከ ሃምዚ ኢልክ ለይትወፁ ከለክ ኣለኹ? እንታይ ክሕፀብ ክሕፀብ ኣነ ማልዳ ዝኾነ ሰብ ይመሲልኒ ነይሩ እምበይ ደገ ክንወፅእ ሃምዚ ቫላንታይን ደይ ለምዃኑ የፈለጥኩ እኮ ኢለካ። እሞ ካልኦት ኣነ ሃማ ክፀርና ኣዛሃዝካ ናሲ ክንዲ ችኽ ባህሊ ኮይንካ። ኣይ፣ ኣቲ ሓደ ሓሊፍ ከይትፅንሕና ኖ፣ ኖ፣ ሓሊፍካ ንፅንሕ ሰምዕኒ ይኾን ከለኹ ኣማነይ። ኩሉ ነገር ክም ኣስተኻኽል እየ ካብ ብሕዚ። እዚ ናይኪ ብስሩ እንድዒ ብቂንጣሚንጥ ብሃምዚ ኢና ንበኣስ። ሃም ጨርሻ ኸ እዩ። እሺ፣ ተጋጊኻ እሺ። ሃምዚ ዓይነት ትገብሪ ነገር የለክ ኣለኹ። እሺ፣ በቃ፣ ከመይ መዓልቲ ደግምኩም ኢለካ። ኣይ፣ ታይ ተኺ፣ ታይ ትምስሊ? ቅንዕ ሰሊ። ቅንዕ ኢልክ እንደዋግዕኒ። ዝሮ ናይ ኸውዚ ናብ መጨረሻና ኮይኑ ኣብዚ። እሺ፣ ይቅርታ። ምሳይ ኣይትወፅእ ካብ ብሕዚ። ይቅርታ፣ ኣብ ቅድሚ ሰብ ይቅርታ። ላይ ክተዋርድኒ ንኽእላ እያ። ኽደ በቃ ገዛኺ። ከይትመፅእ። ንዕሽ፣ ንዕብለኒ። ንዕዛ ፍራንኪ። ፍራንኪ። ሃይ። ፍራንኪ ንዕ ዝቐሰለ። እሺ፣ ፍራንኪ ኣይ፣ ቅንዕ። ፍራንኪ። እሺ፣ በለለ። ኣይዞህ። ፍራንኪ። ፍራንኪ። እሺ፣ በቃ ከምኡ ኢለካ። ሎሚ ከመይ ዝኸደ ሰብ ኩሉ እዚ። እዚ ኩሉ ህዝቢ ክሽካዕ ልእከብ ኣቲ ችግር የብሉ፣ ለላ፣ ንዕና እሺ፣ ቦታ ቀይር፣ ተዋጊኣ ዝያዳ። ዝረግም ችግር ፍራንኪ። የብሉ። እሺ፣ በቃ ትኾይኑ። ፍራንኪ። እሺ፣ ችግር የብሉ። ግን ብጣዕሚ ኣይ፣ ክላ ማርያም፣ ምሃም ግን ኣይግበር ነይሩ፣ እንታይ እዚ ደባሪ። ከለለ። እሺ፣ ይቅርታ ዝሮ። ፍራንኪ እዩ፣ በቃ ችግር ኖርማል እዩ፣ የብሉ። ለላ። ካብ ወለ ገዛና ንውዕልና ችግር የብሉ። እሺ፣ እናፈለጥኪ ሓሚለኪ ዝያዳ። እሺ። እሺ። እሺ፣ ሃም ትኾይኑ ችግር ያው የብሉ። ፋሚሊ ቅድሚ ሰብ እኒአ፣ ብዙሕ ሰብ እኒአ ዙርያና እና ብጣዕሚ ደቢራ እኒአ። ዝረ ግን ትኻሎ ፕራንክ፣ ፕራንክ እዩ። ዝረ ግን እንታይ ኣብዚ ኮይንክ ዶ ተዋቅዕ ቦታ ኣረ ተቀይረ? ችግር የብሉ። ሰላም፣ ሰላም ፋሚሊ፣ ከመይ እኒአኹም? ደሕና ድኹም? ያው ንሕና ደሕና ኢና፣ እግዚኣብሔር ይመስገን ፋሚሊ። ያው ማርያም ሎማዓንቲ ብጣዕሚ እያ ኣዛጊነ። ሲጀመር የፈለጥኩ ቫለንታይን ደይ ምዃኑ። ምስርካ ነጭራሽ ኣነ የፈለጥኩ ግምት ወይ። እያ፣ ዝሮ ግን ቫለንታይን ደይ እዩ። ያው መዓልቲ ፍቁራት ፋሚሊ፣ ፍቁራት ዝኾንኩም ላይ ኣብዚ ኣጋጣሚ እዚ፣ እዚ መዓልቲ እዚ ተጠቐምሉ እኳ ለብጻሕኩም እዩ ዝበሃል። እወ፣ ያው መዓልቲ ፍቁራት ግን ያው ሃመይ ንዓመት ኣለ ትስምዐካ ብሰላም የብጻሕኩም። ሃመይ ትስምዐካ? ዋይ፣ ከቢድ እዩ። በተለይ ቫለንታይን ደይ ይምሰልካኒ እየ ብጣዕሚ ደንጊጻ ማለት ይመሰለኒ ነይሩ ሆሞ። ብጣዕሚ እየ ግን ተናደ ነይረ ማርያምን። ማለት እወ፣ ቫለንታይን ደይ ምዃኑ ስለ ራሳዕኽዎ እዩ። ተናድኺ ብባዕሉ። ብባዕለይ ማለት ኮይነ ኢለ ይፈለጥክዎስ። እሞ ክዳን ይቀየር ፋሚሊ ዝሮ ግን ኣይ፣ ተሳኺዑለ እዩ፣ ኣይ፣ ወለላይ ኣይ፣ ግን ኣናዲድካ ካብ ልበይ ዲኻ ኾነ ዝሮ ዝሮ ግን ፕራንክ፣ ፕራንክ ፋሚሊ። ብቻ ሕነ ይኽፈድ እየ። ስደይ ብቐደማይ ሃሙ እንድኽ ጌርኽኒ ችግር ነይርካ። የብሉ። ዝሮ ግን ሃምዛ ልረኣኹሞ ኢና ሎማዓንቲ ቪድዮና ላይክ ኢልኩም ጀምሩ እስካብ መጨረሻ ለዚ ቪድዮ ወድዎ ኢኹም ፋሚሊ። ያው ብኻልእ ቪድዮ እስካብ ንመፀኩም ሰላምኩም ዝሕዝሕ የለና። ቻዋት ፋሚሊ። ያው ቻዋት ፋሚሊ።